ሰላም ሰላም፣ ከመይ ትኾኑ ክቡራት ተኸታተልቲ መደባት ሓይሎም በረቐ ኢንተርቴይንመንት ቻነል ቲክቶክ ከምኡ እውን ዩትዩብ? ንኹልኻትኩም ከም ወትሩ ኣብ ዘለኹሞ ሰላምን ጥዕናን ብልጽግናን ንምነየልኩም ሓውኹም ሓይሎም በረቐ። እምበኣርከስ ሎሚ ሕጽር ዝበለ ጸብጻብ ናይ ስፖርት ክህልወና እዩ። ሎሚ መዛዘሚ ዝካየድ ዘሎ መበል 35 ዓመት ጽምብል በዓል ናጽነት ምኽንያት ብምግባር ስፖርታዊ ንጥፈታት ኣብ ሃገረ ዩጋንዳ ከተማ ካምፓላ ብዕሙር ሃዋህው ክካየድ ዝቐነየ ስፖርታዊ ንጥፈታት ሎሚ ዕለት 16 ወርሒ 5 2026 መዛዘሚ ይግበረሉ ኣሎ። ኣብዚ ኸኣ ኣምባሳደር ኤርትራ ኣብ ዩጋንዳ ኣምባሳደር መሓመድ ሱሌማን፣ ከምኡ እውን ላዕለዎት ሓለፍቲ ኤምባሲ፣ ከምኡ እውን ሓለፍቲ ናይ ማሕበረኮም፣ ብርክት ዝበለ ኣፍቃር ስፖርት ኣብዚ ተሳቲፉ፣ ጽቡቕ ሃዋህው ኣብ ዝካየደሉ ዘሎ እዋን እዩ። ሙሉእ ትሕዝትኡ ከቕርበልኩም እየ፣ ምክትታልኩም ብኽብሪ ይዕድም። ጽንዓትና ዋሕስና ኣብ ትሕቲ ዝብል ቴማ፣ ብምኽንያት 35 ዓመት በዓል ናጽነት ኤርትራ ኣብ ሃገረ ዩጋንዳ ከተማ ካምፓላ ክካየድ ዝቐነየ ውድድር ስፖርታዊ ንጥፈታት ዋንጫ ናጽነት መንጨበጠ ኣብነታዊ ፍጻመ ምንባሩ ተገሊጹ። እዚ ንኣስታት ክልተ ኣዋርሕ መበል 35 ዓመት በዓል ናጽነት ኤርትራ ንምድማቕ ክካየድ ዝቐነየ ውድድር ኩዕሶ እግሪ፣ ኣብ ትሕቲ ጽላል ኤምባሲ ሃገር ኤርትራ ብማሕበረኮምን መወልቲ ኣካላትን ተወዲቡ ዝተኻየደ ኮይኑ፣ ብ16 ጉንበት ኣብ ሜዳ የስ ስፖርት ሰንተር መዛዘሚ ተገይሩሎ። ሃዋህው እቲ ዕለት ካብ መጀመርያ ክሳብ መፈጸምታ ከም ዝስዕብ ይመስል። ስፖርተኛታት፣ ዕዱማት ኣጋይሽ፣ ኣፍቀርቲ ስፖርት፣ ዝዓበየ ዝነኣሰ ካብ ሰዓት 2 ድሕሪ ቀትሪ ኣብ የስ ስፖርት ሰንተር ተኣኻኸቡ። ክቡር ኣምባሳደር ኤርትራ መሓመድ ሱሌማን፣ ላዕለዎት ሓለፍትን ኣባላትን ኤምባሲ፣ መወልቲ ኣካላት፣ ናይ ክብሪ ዕዱማት ኣጋይሽን ኣባላት ማሕበረኮምን ብርክት ዝበሉ መንእሰያትን ኣብ ዝተረኽብሉ መደብ ብሃገራዊ መዝሙር ክልቲኤን ሃገራት ፈሊሙ። ብድሕሪ እዚ ቀጥታ ኣምባሳደር መሓመድ ሱሌማን ንስፖርተኛታት ሜዳ ብምእታው ሌላ ኣካይዱ፣ ሞራል እውን ሂቡ ኣተባቢዑ። በዚ መሰረት ፈለማ ውድድር ዘካየዳ ጋንታታት ጋንታ ቲቲኤ ምስ ጋንታ ዙላይን ኣካይደን። ዝተዋህበን ግዜ ብምዝዛም ብፍጹም ቅላዐን ተፈላልየን። እቲ ጸወታ ኣዝዩ ርሱን ስምዒት ተዓዘብቲ ዝሰሓበ እዩ ነይሩ። ክቡራት ተኸታተልቲ መደባት ሓይሎም በረቐ ኢንተርቴይንመንት ቻነል ቲክቶክ ከምኡ እውን ዩትዩብ፣ እምበኣር ከምዚ ኣቐድም ኣቢለ ክሕብረኩም ዝጸናሕኩ፣ እዚ ብምኽንያት በዓል ናጽነት መበል 35 ዓመት ናጽነት ኤርትራ ኣብ ሃገረ ዩጋንዳ ከተማ ካምፓላ ኣብ የስ ስፖርት ሰንተር ክካየድ ዝቐነየ ንኣስታት ክልተ ወርሒ ዝወሰደ ጸወታታት ስፖርት ኩዕሶ እግሪ ኣዝዩ ውዕዉዕ ሃዋህው ክካየድ ከም ዝቐነየን፣ ከም ትርእይዎ ዘለኹም ድማ፣ ካብ ዝነኣሰ ክሳብ ዝዓበየ ዝሳተፎ ኣዝዩ ደስ ዘብል፣ ስፖርታዊ መንፈስ ዝዓሰሎ ሕውነት ዝፈጥር ዓይነት ኩነታት እዩ ዘሎ። ኣዝዩ ደስ ዘብል እዩ። ስለዚ እተን ጋንታታት ክንደይ ብክንደይ ከም ዝተወድኣ ወይ እውን ከም ዝሰዓራ ክንሕብረኩም ኢና። እዚ ምሳይ ዘሎ ድማ ጸወታ ካብ ዝጅመር ቅድሚ ክልተ ወርሒ ምዃኑ እዩ። ኣብዚ ኣብ ሜዳ የስ ስፖርት ሰንተር እናተመላለሰ ደኺመ ከይበለ፣ ኣብ ከምዚ ዕድመ ከሎ ስጋዕ ሕጂ ክቡር ሞይኡ ሒዙ ዝጓዓዝ ዘሎ ካብ ጥንቲ ጥቅምቲ ካብ ገድሊ ጀሚሩ ክሳብ ሕጂ ተዓገስ ሓጎስ። በዚ ኣጋጣሚ ብስም ኩሉ ኣፍቃሪ ስፖርትን ኣፍቃሪ ሜድያን ኣፍቃሪ ኩሉ ሃገሩን ከመስግኖ ይፈቱ። እንቋዕ ደስ በለካ። ንመጀመርያ ግዜ ከምዚ ኢለ ክገልጸካ ከለኹ ንዓይ ዝስምዓኒ ሓጎስ ፍሉይ እዩ፣ ደስ ይብለኒ። መትከል፣ መትከል እዩ። ኣለና፣ ኣለና፣ ኣለና። Thank you, thank you, thank you. ቻርጅ ስለ ዘበለት እያ። ስመይ ሚልክያስ ክፍለ ይበሃል። ኣብዚ ዘለኹ ከዓ እዚ እንዳ ኣጀንዳ ናይ ስፖርት ኣጋጣሚ እዩ። በቃ ጽቡቕ ኣሎ። ናብ ከመይ ረኺብካ ሕጂ ጸወታ? እዚ ጸወታ ብጣዕሚ ጽቡቕ፣ በቃ ኣብ ክልቲኦም ጋንታታት ብጣዕሚ ጽቡቕ ጸወታ የርእዩና ኣለዉ። ከምዚኣ ትቐጽል በቃ። ናይ መን ደጋፊ ኣላ? ኣነ ሕጂ ናይዞም ሓደ ልቢ ደጋፊ እየ፣ ናይዞም ልክዕ እዛ ጎል ምስ ኣተወት ከመይ ሰሚዕካ? በቃ እዛ ጎል ምስ ኣተወት ከምዚ ሕጂ ናይ ዮሃና መልእኽቲ ናትካ ኣቦ። ናይ ዮሃና መልእኽቲ በቃ ሓደ ልቢ ስዒርና። ኣታ ቻው። ነዞም ዕሩኽታ መጠን ክንደይ ኢኻ ትፈትዎም? መን ሽምኪ ክብርቲ ሓፍተይ? ናዝሬት ይበሃል። መን ትበሃሊ? ናዝሬት። ኣራይ። ከመይ ኣለኺ? ጽቡቕ፣ ኣምላኽ ይመስገን። ጸወታ ከመይ ኣሎ? ቤላ ጽቡቕ፣ ማራ ተሓጒስና። ደጋፊት ናይ መን ኢኺ? ደጋፊት ናይ መን ኢኺ? ናይዞም ላዕሊ ዘለዉ። ኣኾልሳ፣ ኣኾልሳ። ትምንጅሊ ኢኺ ማለት? እያ። ኣብ መግቢ ዘለኪ ራእያ ከመይ? ሓው ክትሳተፍ ኣሎ ኣብዚ? ሓወይ ዘይኮነስ ቤተሰብ እያ ትፃወት፣ እዚ ዓዲ ኢንቫይት እዩ። መን ይበሃል? ሳሚ ይበሃል። እቲ ዘመዝገባ እሱ ድዩ? ጎል ዘመዝገባ እሱ ድዩ? ኖ፣ ኣይኮነን። በዚ ናይ ፊልም በዚ ሕጂ ሓቂ ንገርኒ፣ ልክዕ ጎል ምስ ኣተወሲ እንታይ ተሰሚዓትኪ? ማራ ተሓጒሰ። ቀንዲ ሓወይ ናይ ሓወይ ስለ ዝኾነት ጋንታ ዘለዎ ማለት እዩ። ማራ ተሓጒሰ። ማራ በቃ ደስ ኢሉኒ። ሕጂ ጸወታ ገና ይቕጽል ዘሎ። ትስዕሩ ኮንኩም ዝስምዓኩም ዋላ እንታይ? ያ ግድን ዓወት ናባና እዩ። Thank you። ከምዚ ዓይነት ምትእኽኻብ ናይ ስፖርታዊ ሃዋህው እንታይ ይፈጥረልኪ ብነፍስኺ? ማራ ከምዚ ኩልና ኤርትራውያን ኣብ ተኣኻኺብና ከምዚ ዓይነት መደብ ጸወታ ድማ ክረአ ብጣዕሚ ደስ ዝብለኒ። ብጣዕሚ እየ ዘመስግን። Thank you። ስለዚ ጉንበት 24 ዕለት 30 ክውዕል እዩ ኣብ ካምፓላ። ከኣ ሽዑ ከመይ ክትሳተፊ ክትመጽኢ ዲኺ ብወግዒ? እዋ፣ ግድን ክመጽእ እየ፣ ግድን፣ ግድን ክመጽእ እየ። Thank you። Thank you, thank you, thank you። ሓራይ፣ ሽመይ ናትናኤል ዘሚካኤል ይበሃል። እዚ ዝካየድ ዘሎ ውድድራት ብምኽንያት መበል 35 ዓመት በዓል ናጽነት ኤርትራ ንምድማቕን ምኽባርን ተባሂሉ ዝካየድ ዘሎ። ዓመታዊ ከምዚ ዓይነት ውድድራት ከካይዱ ከለዉ ድማ ኣዝዩ ፍልይ ዝበለ እዩ። እዞም ንሪኦም ዘለና ቆልዑ ድማ ሓደ ካብቶም ናቱ ፍርያት እዮም ማለት እዩ። ስለዚ እዚ ውድድራት እዚ ቀጻልነት ክህልዎ ይላቦ። ብተወሳኺ ድማ እቲ ውዕውዕ መንፈስ ምዃኑ ኣብ መንጎ እቶም ቆልዑ ይኹኑ እቶም ዓበይቲ ኣብ ማእከላይ ዕድመ ዝርከቡ ዘለዎም ፍቕሪ ድማ መመሊሱ ዘሰስን መመሊሱ ናብ ዝለዓለ ደረጃ ዘብጽሕ እሞ ቀጽልዎ ክብሎም ደሊ። ያ፣ ሕጂ ካብ ክልቲኦም መን ትስዕር ኮይኑ ይስምዓካ? ዋ፣ እዚ ውድድር እዚ ኣነ ዝበዝሐ ግዜ ክሪኦ ከለኹ ኣብ ዝሓለፈ እዋን ኣብ ኣስመራ ኮይና ተኸታቲልና ኢና። ኣዝዮም ብሉጻት፣ ንሃገር ወኪሎም እውን ክሳተፉ ዝኽእሉ ቆልዑ ዘፍሪ ሜዳ እዩ ኩሉ ግዜ ንሪኦ። ስለዚ ኣብዚ ዝሪኦ ዘለኹ ውድድር ድማ ክልቲኦም ታለንት እዮም። እቲ ዘለዎም ብቕዓት ዋላ እቲ ዘለዎም ኣካይዳ ብሉጽነቶም ካብ ነንሕድሕድ ዝፈላለ ኣይኮነን። እንተኾነ ናይ ስጋ ኮይኑካ ኣይስለኒ እምበር ኣነ ምስ ክለብ ዳህላክ እየ ዘለኹ። ምኽንያቱ እቶም ቆልዑ ባዕልና ዘዕበናዮም፣ ባዕልና ዘሰልጠናዮም፣ ባዕልና ዝመልመልናዮም ቅድሚ ሕጂ ስለ ዝኾኑ ማለት እዩ። ስለዚ ኣነ ንኽልቲኦም ጽቡቕ ዕድል እየ ዝምነየሎም። እንተኾነ ኩሉ ግዜ ትፈልጦ ኢኻ ኸዓ ኣብ ቦታ ስራሕ መጺኻ፣ ክትሕዝ ስለ ዘይብልካ ወገን ንኽልቲኦም ዓወት እምነየሎም። የቐንየለይ። ኣብ መጨረሻ ከም ጋዜጠኛ፣ ብፍላይ ከዓ ጋዜጠኛ ስፔሲፊካሊ ፕሮፌሽናል ኣብ ዘበልካሉ ናይ ጋዜጠኛ ናይ ስፖርት፣ እስኻ ነዚ ኣጋጣሚ እዚ፣ ነዚ ኩነታት እዚ ኣብ ኡጋንዳ፣ ኣብ ስደት ከምዚ ኢሉ ህዝቢ ተኣኻኺሉ ከምዚ ዓይነት ሙድ ክፈጥር ከሎ፣ ናይ ስፖርት መንፈስ ክፈጥር ከሎ፣ ከመይ ትሪኦ? እቲ ምዕባለኡ ከመይ ኣሎ? ሕጂ ኸ ከመይ ትሕጎስ ኣለኻ? እስኪ እንታይ ስምዒት? ኣነ፣ መጀመርታ ንኤምባሲ ኤርትራ ኣብ ዩጋንዳ ኣዝየ የመስግኖ። እቲ ሒዝዎ ዘሎ ኣካይዳ መመሊሱ ክውስኽ፣ መሊሱ ከጉላዕልዕ፣ ይላቦ ማለት እዩ። ብተወሳኺ ክትሪኦ ከለኻ እቲ ዓይነት ስፖርታዊ ዓውዲ ኣብ ኩዕሶ እግሪ ክትሪኦ ከለኻ መመሊሶም እዮም ዝበዝሑ ዘለዉ፣ መመሊሶም እዮም ዝብርክቱ ዘለዉ። ኣብ ዩጋንዳ ክንሪኦ ከለና ሜዳታት ዘለዋ ልዕሊ ሸውዓተ ሸሞንተ ዝኾና ሜዳታት ኣለዋ። እዘን ሜዳታት እዚአን ሒዘንኦም ዘለዋ ወይ ድማ ጼረንኦም ዘለዋ ተጻወትቲ ድማ ክትሪኦም ከለኻ ኣዝዮም ንፉዓት እዮም። ግን እንታይ ይውሕድ ተይልካኒ፣ እቲ ዓቕሚ ይውሕዶም እሞ፣ ኣብኡ ከለዉ ድማ ኣተኩሮ ክገብረሎም በዚ መዳይ እዚ መልእኽቲ የመሓልፍ ማለት እዩ። ምኽንያቱስ ከም ኩሉ ግዜ ክትሪኦ ከለኻስ ሓደ ቆልዓ ግድን እዩ ብፋይናንስ ኮነ ወላ ብዝተፈላለየ፣ ክዳውንቲ ኣብቲ ስፖርት ዘበለ ናውቲ የገድሶ እዩ። ስለዚ እዞም ቆልዑ እዚኦም ክትሪኦም ከለኻ ድማ እተን ዝምውላ ዘለዋ ኣካላት ኣብ ውሽጢ ኡጋንዳ ካምፓላ ዝርከባን ኣብ ካልእ ክፍላተ ከተማታት ናይ ዩጋንዳ ዝርከባ ዘለዋ ከምዚ ገይረን መዊለን ኣጆኹም ምባለን መመሊሰን ከበራትዕኦም ነቲ ዘሎ ዓይነት ደረጃ ድማ ክውስኽ ይምሕጸን ማለት እዩ። Thank you, thank you, thank you so much. Thank you, thank you. ራብዐይቲ ዕድል ትህረም ኣላ። ባኺላ። እስከ፣ እስከ ማእኸል ኣለኻ፣ ማእኸል ኣለኻ። ማእኸል ኣለኻ። ኣብ ማእኸል ኣለኻ። እስከ፣ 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 ከመይ ተሰሚዕካ ንዓና ንገረና። ደስታ፣ ሓጎስ ስማዕኒ። ኖ፣ ሕጂ መጀመርያ፣ ሓንቲ ጎል ኣትያትኩም ነይራ፣ ሽዑ ከመይ ተሰሚዕካ፣ ሕጂ ከመይ ኣሎ? ምንም ኣይተሰማዓንን። ተሰማዓኒ ነገር የለን። ኩሉ እቲ ጸወታ ንመዓልቲ ናጽነት ንምጽንባል ሓፈሻዊ ክስታይ ስለ ዝኾነ ምንም ተሰማዓኒ ነገር የለን። ቀዳማይ ውጻእ፣ ካልኣይ ውጻእ ስለ ዘይኮነ፣ እቲ ቀንዲ ዓላማ ነቲ ናይ ናጽነት ጽንብል ከመይ ጌርካ ተብዕሎ እዩ። እዚ፣ ከምኡ ኮይኑ እቲ ቀንዲ ዕላማ ከም እስኻ መልማሊ ደጋፊ ወትሩ ቀጻሊ ድማ፣ መንእሰያት ኣብ ምትብባዕ ብፍላይ ኣብ ስፖርታዊ ንጥፈታት ቀጻሊ ኢኻ ትሳተፍ። ስለዚ ናትካ ጋንታ መጀመርያ ተሳዒራ ክትብል ከላ እንታይ ተሰሚዕካ ነይሩ? ደሓር ስዒራ፣ ሕጂ ምስ ክብርቲ በዓልቲ ቤትካ ኢኻ ዘለኻ፣ ከመይ ተሰሚዕካ? ሓቂ፣ ሓቂ። ደስታ፣ ደስታ ይስምዓኒ። በቃ ተሓጒስና፣ ክጽንብል ከኣ ብግቡእ ተወዲኡ፣ ብስነ ስርዓት፣ ብዲሲፕሊን፣ ምንም ነገር ዘይብሉ ምውድኡ ብጣዕሚ ደስታ ይስምዓኒ። Thank you። ሓፈሽኡ እዚ ከምዚ ዓይነት ስፖርታዊ ንጥፈታት ሕጂ ከመይ ይምዕብል ኣሎ? ብጣዕሚ ጽቡቕ እዩ ዝኸይድ ዘሎ። እዞም ምሳና ዝጻወት ዘሎ ቆልዑ ሰለስተ ኣርባዕተ ጋንታ ክኾኑ ኔክስት ንዝመጽእ ዓመት ተሰራዳዲእና ኣለና። ገና ክቕጽሉ እዮም። ምሳና ኮይኖም ክቕጽሉ እዮም። ክንዕብዮም ኢና። ንኸማኻ ዝኣመሰሉ ሰብ ጸጋ፣ ንኸምዚ ዓይነት ስፖርታዊ ንጥፈታት፣ ናብ ንጥዕናን ንሞራልን ንኻልእ ነገራት ምትእኽኻብ፣ ሓድነት ዝፈጥር ዓይነት ኣካይዳ ንኽኸይድ እንታይ ለበዋ ትለዋዎም? ከምዚ ዓይነት ተመሳሳሊ ከም ናትኩም ስጉምቲ ንኽወስዱ። ኩሉ ሰብ ነናቱ እጃም ከበርክት ኣለዎ። ማን ካልእ ክብሎ ዝኽእል ነገር የለን። ኩልና ሰብሲ ሓላፍነት ወሲዱ ነናቱ እጃም ከበርክት ጻውዒት የቕርብ። ሕጂ ፋይናል እንታይ ክብለካ ደልየ፣ ነዚ ብምኽንያት ትሪኦም ኣለኻ፣ ሓጎሶም ገጹ ኣለዉ ደቅኻ፣ ብምኽንያት በዓል ናጽነት ተባሂሉ ነዚ ክቡር፣ ረዚን በዓል እዚ፣ ንምብዓል፣ ንምምዕራግ ተባሂሉ እዩ ዝካየድ ዘሎ። ስለዚ ዋግኡ ዝህቦ ሚዛን ከመይ እስከ? ረዚን፣ ረዚን እዩ። ምኽንያቱ ዋግኡ ረዚን እዩ፣ ቀሊል ኣይኮነን። ከምዚ ጌርካ መንእሰያት ኣኪብካ ብዲስፕሊን፣ ብስነ ስርዓት ከብኪብካ፣ ሓብሒብካ ኣብ ዓወት ክተብጽሖም፣ ነቲ ጽምብል ከኣ ብግቡእ ከጸንብልዎ፣ ብዲስፕሊን ተሃኒጾም ክሰርሑ ምግባር ቀሊል ኣይኮነን። ስለዚ ንሕና ጌርናሎም ዘይኮናሲ፣ ናታቶም ኒሕን ናታቶም ሓይልን ናታቶም መንፍዓትን እዩ። ንሕና ዝገበርናሎም ነገር የለን። መጨረሻ ዝኾነ ኮመንት ኣለካ ነቲ ኮሚኒቲ ኣብ ዩጋንዳ ዝርከብ እንታይ መልእኽቲ ተመሓላልፍ? መንእሰያት ክተባብዑ ብምሉእ ስምዒትን ብምሉእ ሓይልን ናጽነቶምን ኤርትራውነቶምን፣ ናጽነቶምን ጥራሕ ዘይኮነስ ኤርትራውነቶምን መሊሶም ብስነ ስርዓት ክዓብዩ ኩሉ ሰብ ነናቱ እጃም ክገብር ነላቦ። ደጊመ ኣነ ብወገነይ ከኣ እንቋዕ ፍረ ጻዕርኻ ኣብቅዓካ እብለካ። Thank you. Thank you, thank you, thank you. ኣብ መወዳእታ ከኣ 3 ብ2 ቲቲኤ ንጋንታ ዙላ ብምስዓር ጋንታ ቲቲኤ ዋንጫ ናጽነት ኣቲራ። ቀጺለን ውድድር ዘካየዳ ከኣ ናይ ልዕሊ 20 ዓመት ጎልደን ሂል ምስ ሰላም ክሊኒክ'የን ኣካይደን። ጎልደን ሂል ከኣ 4 ብ2 ውድድር ተዓዊታ ዋንጫ ናጽነት ኣቲራ። ጸወታ ድሕሪ ምዝዛሙ፣ ተዓወትቲ ጋንታታት ደያኑን በብደረጃኦም ዋንጫን መዳልያን ካብ ኢድ ኣምባሳደር መሓመድ ሱሌማንን ላዕለዎት ሓለፍቲ ኤምባስን ማሕበረኮምን ተዓዲሎም። ናብቲ ናይ መወዳእታ ዓብዪ ሽልማት ንህበሉ መድረኽ ንሰጋገር ኣለና። ቀዳማይ ደረጃ ዝሓዘት ጋንታ ኣብ ኣብ ናይ ትሕቲ 20 ዓመት ዕውቲ ጋንታ ቲቲኤ ኮምፕሌክስ ብኽብሪ ኣብ መድረኽ። ቲቲኤ ኮምፕሌክስ ዕውቲ ጋንታ ኣብ ናይ ትሕቲ 20 ዓመት። ቲቲኤ ኮምፕሌክስ ብሓጎስ። ሓቂ ዘረባ ኣይተጠራጠርኩን። ዳርጋ ኣይተጠራጠርኩን ከም ዝዕወቱ። ምስ ሙሉእ ሞራሎም ስለ ዝነበሩ ናይ ብሓቂ ተጸብየዮም። ከም ተጸበኽዎም ከኣ ተዓዊቶም እዮም። ዋላ ሓደ ምስ ኣተዎም ግን መወዳእታ ከም ዝብርትዑስ ርግጸኛ እየ ነይረ። ብሪጎለ ክካየድ ከሎ? ብሪጎለ ክካየድ ከሎ ከኣ ተኣማሚነ እየ ነይረ። 100%። ብኸምኡ ዳርጋ ምስኦም ማዕረ ይድፋጽም። ተኣማምነትኪ ኣብ ቦርጀለ ድዩ ነይሩ ዋላ ኣብቶም ኣብ ኩሎም። እዚ ብርክት ዝበሉ ኤርትራውያንን ኣፍቀርቲ ስፖርትን ነበርቲ ዩጋንዳ ዝተረኽብሉ ናይ መዛዘሚ መደብ ብድምቀትን ውዕዉዕ ሃገራዊ መንፈስን እዩ ተዛዚሙ። ዮሃና ንመላእ ህዝቢ ኤርትራ። ሓይሎም በረቐ ካብ ዩጋንዳ ከተማ ካምፓላ የስ ስፖርት ሰንተር። ስለዚ እቲ ጸወታ ከምዚ ዝኣመሰለ ዓይነት ብውዕዉዕ ሃዋህው ዝተዛዘመ ጸወታ ንፈለማ ግዜ ኣብ ዩጋንዳ ከተማ ካምፓላ ይረአ ኣሎ። እዚ ብማሕበረኮም ኤርትራን ከምኡ እውን ትሕቲ ጽላል ኤምባሲ ኤርትራ ተዋሂዱ ክካየድ ዝቐንየ ብሓጺሩ ደስ ዘብል እዩ። ኣብዚ ሓፍትና ክትከታተሎ ጸኒሓ ነዚ ጸወታ እዚ ዘለዋ ስምዒታት ክትገልጸልና እያ። መን ሽምኪ? ኣርያም። ኣርያም መን? ኣርያም ኣፈወርቂ። ከመይ ሕጂ ከምዚ ዓይነት ነገራት ቀጻሊ ክኸውን ኣሎ ትብል ዶ፣ እዚ ናይ ስፖርት ነገር? ያ። መደብ ኣለኪ ስኺ ወይ ኣብ ናይ ቮሊቦል፣ ኣብ ናይ ባስኬት ወይ ከኣ ኣብ ናይ ካልእ ጸወታ ክትጻወቲ? ያ፣ ኣብ ናይ ባስኬት። ናይ ኣዋልድ ከኣ ከምዚ ኩዕሾ ገለ ገለ ከኣ ተዘእትዉ ነይሮም፣ ጽቡቕ ነይሩ። ዮሃና፣ ዮሃና ንብለኪ ሕራይ፣ የቐንየለይ። እንተ ደኣ ሓቢርና። ክቡራት ተኸታተልትና፣ በቃ፣ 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 እንታይ እሞ ልዕሊ እዚ እንታይ ክንርኢ? ብጣዕሚ ኣዝዩ ሓጎስ ዝፈጥር፣ ባህታ ዝፈጥር፣ ኩርዓት ዝፈጥር፣ እሞ ኸዓ ኣብቲ ኣዝዩ ረዚን ዝኾነ፣ ክቡር ዝኾነ ምድላዋት ናይ በዓል ናጽነት መበል 35 ዓመት እንገብረሉ ዘለና ኣጋጣሚ፣ ከምዚ ዓይነት መንፈስ፣ ከምዚ ዓይነት ሃዋህው፣ ከምዚ ዓይነት ቅሩብነት ናይ መንእሰያት ክንርኢ ከለና፣ ኣዝዩ ደስታ ፈጥረልና። ልክዕ ንኹሉ ኤርትራዊ ካብ ውሽጢ ሃገር ዘሎን ኣብ ኩሉ ኩርናዓት ዓለም ዝርከብ ከኣ በዛ ኣጋጣሚ ዮሃና፣ ዮሃና፣ ዮሃና ንብለኩም። ከምዚ ዓይነት ስፖርታዊ ንጥፈታት ድማ ኣብ ኩሉ ብውህደትን ብስኒትን ክካየድ ንምሕጸን ማለት እዩ። ብወገነይ ጸብጻብ ናይ ሎማዓንቲ ኣብዚ ፈጺመ ኣለኹ። ኣብ ካልእ ኣጋጣሚ ብኻልእ ፍልይ ዝበለ የራኽበና። ብሩኽ ምሸት ዮሃና። እንኳዕ ሓጎሰኩም። Thank you። ሓጎስ ይሃብካ።